The movie እዛ ፊልም ኣብ ዳካር ሰኔጋል ብሴዱ ዝበሃል ኮቴተ ብምርኣያ ትጅምር። ንሱ ምስ ኣዲኡን ብዙሓት ኣሕዋቱን ብድኽነት እዩ ዝነብር። ሴዱ ብጫውጫውታ ናይ ኣሕዋቱ ካብ ጥዑም ድቃሱ ምስ ተበራበረ ናብ ሙሳ ዓርኩ ይድውል። እቶም ኣወዳት ንዝሓሸ መጻኢ ገንዘብ ንምእካብ ሰሜንቶ እናተሰከሙ ከቢድ ስራሕ እዮም ዝሰርሑ። ሙሳ እቲ ዝእክብዎ ዘለዉ ገንዘብ ብምድረ በዳን ባሕርን ኣቢልካ ናብ ወጻኢ ንምኻድ ዘለዎም ሕልሚ ንምዕዋት እኹል እናኾነ ብምምጽኡ ሓጎሱ ይገልጽ። ድሕሪ ሓደ ፍሉይ ናይ ህዝባዊ በዓል ኩሎም ነበርቲ ብድምጺ ከበሮ እናተሰራሰሩ ሴዱ ናብ ኣዲኡ ከይዱ ናብ ኤውሮጳ ንምኻድ ዘለዎ ትልሚ ይነግራ። ንስድራ ቤቱን ኣሕዋቱን ክሕግዝ ከም ዝደሊ፣ ናብ ወጻኢ ምኻድ ድማ ነቲ ሕልሙ ንምዕዋት ከም ዝኽእሎ ይኣምን። ኣዲኡ እዚ ምስ ሰምዐት ኣቕሊላ ኣይረኣያቶን። ከምዚ ዓይነት ዕሽነት ዝመልኦ ሓሳብ ብምሕሳቡ ጥራይ ትቑጣዕ። ቅድሚኡ ዝኸዱ መብዛሕትኦም ሰባት ኣብ ማእከል በረኻ ከም ዝሞቱ ትነግሮ። ከምኡ ዓይነት ሓደጋ ከም ሪስክ ክወስድ ከም ዘይብሉ ድማ ተጠንቅቖ። ኣዲኡ ዝሃበቶ ግብረ መልሲ ምስ ረኣየ ሴዱ ይጻወት ከም ዘሎን ንዕኦም ገዲፉ ኣብ ዝኸዶ ከም ዘይብሉን ኣብ ባሕሪ ድማ ክመውት ከም ዘይደልን ይነግራ። ይኹን እምበር ኣደ ሴዱ ኣይኣመነቶን። ስለዚ ንጽብሒቱ ንዓርኩ ሙሳ ረኺባ ኣብ ርእሲ ወዳ ከምዚ ዓይነት ሕማቕ ኣተሓሳስባ ብምእታው ደው ከብል ተጠንቅቖ። ሙሳ ሴዱ ኣዲኡ ከመይ ዓይነት ሰበይቲ ምዃና እናፈለጠ ብዛዕባ ሓሳቦም ስለ ዝነገራ ይኹርየሉ። ብድሕሪ እዚ ንሽዱሽተ ኣዋርሕ ብምስጢር ክሰርሑ ጸንሑ። ትልሞም ድማ ብሰንኪ እቲ ሴዱ ምስጢር ክሕዝ ዘይምኽኣሉ ክፈሽል ተቓሪቡ ነበረ። ሴዱ ነቲ ኩነታት ኣብ ትሕቲ ቁጽጽር ከም ዘእተዎ ቃል ይኣቱ እሞ እቶም ኣወዳት ቀጺሎም ናብ ቤት ትምህርቲ ይኸዱ። ድሕሪ ትምህርቲ ድማ ነቲ ናይ ጉልበት ስራሕ ይሰርሑ ነበሩ። ጸኒሑ በቲ ለይቲ ኣደ ሴዱ ዋላ እኳ ብዙሕ ግዜ እንተደወለትሉ ናብ ድኳን ደንጉዩ ብምምጽኡ ትኹርየሉ። ንሳ እንዳንጸርጸረት ምስ ከደት ድማ ክልቲኦም ክደርፉ ይጅምሩ። ኣብኡ እቶም ኣወዳት ንሙዚቃ ፍሉይ ፍቕሪ ከም ዘለዎም ንርዳእ። ንጽብሒቱ ሴዱን ሙሳን ንሲስኮ ዝበሃል ሰብኣይ ንምድላይ ይኸዱ። ብዛዕባ እቲ ሓሲቦሞ ዘለዉ ጉዕዞ ሓበሬታ ንምርካብ እዮም መጺኦም። ሴስኮ ኤውሮጳ ካብ ኣፍሪቃ ከም ዘይሓይሽ ይነግሮም። ኣብ ኤውሮጳ ነገራት ብሓቂ ከቢድ ከም ዝኾነ፣ ሰባት ኣብ ፈቐዶ ቦታታት ከም ዝሞቱ፣ ሬሳታቶም ድማ ኣብ ኩሉ ቦታ ከም ዘሎን ይነግሮም። ሙሳ ብዛዕባ እቲ ጉዕዞ ደጊሙ ክሓትት ምስ ፈተነ፣ ሲስኮ ተቖጢዑ የባርሮም። ሙሳ ንሴዱ ሴስኮ ፍርሒ ስለ ዘሕደረሉ ይሓርቕ። ስለምንታይ ነቲ ጉዕዞ ክጅምሩ ከም ዘለዎም ፍርሒ ከወግድ ከም ዘለዎ ንኸረድኦ ይጽዕር። ዓበይቲ ከዋኽብቲ ናይ ምዃን ተስፍኦም ሓደ ባሕሪ ጥራይ እዩ ዝፈልዮም። ሓንሳብ ባሕሪ ምስ ተሳገሩ፣ ጸዓዱ ንፌርምኦም ተሰሪዖም ክጽበይዎም እዮም። ንሴዱ ሴስኮ ዝበሎ ኩሉ ነገር ድማ ከይኣምን ይነግሮ። ሴዱ ቅድሚ ምብጋሶም ሓንቲ ናይ መወዳእታ ነገር ክገብሩ ይሓትት። እቶም ኣወዳት ናብ ሓደ ጁጁ ዝበሃል ጠንቋሊ ይኸዱ። እቲ ጠንቋሊ ምስ ኣባሓጎታቶም ንምርኽኻብ ናብ መቓብር ክኸዱ ከም ዘለዎም፣ ድሕሪ ሰለስተ መዓልቲ ድማ ክምለሱ ከም ዘለዎም ይነግሮ። ሽዑ ነቲ ናይ መወዳእታ ውሳነ ክነግሮም እዩ። ሙሳ ድሕሪ ሰለስተ መዓልቲ ናይ ምምላስ ሓሳብ ኣይፈተዎን። ንሕና ህዉኻት ምዃንናን ግዜ የብልናን ይብሎ። እቲ ሰብኣይ በቲ ድንቁርንኦም ተቖጢዑ ድሕሪ ሰለስተ መዓልቲ ክምለሱ የጠንቅቖም። ክሳብ ሽዑ ምስ ኣባሓጎታቱ ተዛሪቡ ክጸንሕ እዩ። እቶም ኣወዳት ድማ ናብ መቓብር ይኸዱ፣ ናብ ኣባሓጎታቶም ድማ ይጽልዩ። ድሕሪ ሰለስተ መዓልቲ ናብቲ ጠንቋሊ ይምለሱ። ንሱ ድማ ሕጂ ጉዕዞኦም ክጅምሩ ከም ዝኽእሉ ይነግሮም። ጸኒሑ በቲ ለይቲ ሴዱ ነቲ ደፋር ስጉምቲ ቅድሚ ምውሳዱ ንመወዳእታ ግዜ ንስድራ ቤቱ ይዕዘብ። ፍርቂ ለይቲ ክወጽእ ከሎ ሓብቱ ተበራቢራ ክትስዕቦ ትሓቶ። ሴዱ ግን ንኣዲኦም ክትከናኸን ንሳ ኣብኡ ክትጸንሕ ከም ዘለዋ ይነግራ። ንጽብሒቱ ንግሆ እቶም ኣወዳት ጉዕዞኦም ናብ ኤውሮጳ ይጅምሩ። ሙሳ ነቲ ቁሩብ ዝሓዘነ ዝመስል ሴዱ ከተባብዖ ድማ ይጽዕር። ብድሕሪ እዚ ብ100 ዶላር ፓስፖርት ናብ ዝሰርሕ ሰብ ከዱ። ሳሊፍ ባምባ ማሊክ ማራን ዝበሃል ሓድሽ መንነት ይወስዱ። ማላውያን ክኾኑ እዮም። ኣብ መፈተሺ ምስ በጽሑ ድማ ከይዛረቡ ይምከሩ። ኣብ ዶብ ፖሊስ ደው የብሎም እሞ ፓስፖርቶም ከርእዩ ይሕተቱ። እቲ መኮንን እቲ ፓስፖርት ናይ ሓሶት ምዃኑ ይፈልጥ እሞ 50 ዶላር ክህብዎ ወይ ድማ ናብ ቤት ማእሰርቲ ክሰዶም ይሓትት። ካልእ ኣማራጺ ስለ ዘይነበሮም ጉቦ ክህቡ ይውስኑ። ናብ ኣጋዴዝ ኒጀር ድማ ይበጽሑ። ኣብኡ ድማ ሓደ ሰብኣይ ነፍሲ ወከፎም 400 ዶላር ናብ ትሪፖሊ ከብጽሖም ይሓቶም። ሴዱ እቲ ዘለዎም ገንዘብ ንምሉእ እቲ ጉዕዞ እኹል ከይከውን ይጭነቕ። ሙሳ ግን ሓንሳብ ትሪፖሊ ምስ በጽሑ ናብ ኢጣልያ ንምስጋር ከቢድ ስራሕ ከም ዝሰርሑ ብምትእምማን ይነግሮ። እቲ ሰብኣይ እቲ ስራሕ ዘይሕጋዊ ስለ ዝኾነ ቀልጥፉ ይብሎም። እቲ ሰብኣይ ሒዝዎም ድማ ምስ ካልኦት ዘይሕጋውያን ስደተኛታት ናብ ሓደ ንግዚኡ ዝጸንሕሉ ህንጻ ወይ መዝርዓ ይወስዶም። ጸኒሑ በቲ ለይቲ ዕድል ገይሮም ሴኔጋላውያን ስደተኛታት ረኸቡ። ሓደ ካብኣቶም ጉዕዞኦም ክጅምሩ ከለዉ ገንዘቦም ኣጸቢቖም ክሓብኡ ይመኽሮም። ኣብ በረኻ ብዙሓት ዕጡቓትን ከተርትን ስለ ዘለዉ ካብ ዘረፋ ንምድሓን ድማ እቲ እንኮ መንገዲ ገንዘቦም ኣብ መቐመጫኦም ክሰኹዕዎ ከም ዘለዎም ይሕብሮም። ኩሎም ይስሕቁ፣ ተጋኒኑ ኢሎም ድማ ሓሰቡ። ንጽብሒቱ ለይቲ ክብገሱ እዮም። ስለዚ እቲ ንጉዕዞ ዘድልዮም ነገራት ንምዕዳግ ንደገ ይኸዱ። ሙሳ ነቲ ሓሳብ ተቐቢሉ ገንዘቡ ኣብ መቐመጫኡ ክሰኹዖ ይውስን። ሴዱ ግን ከምኡ ዓይነት ነገር ክገብር ኣይደፈረን። ጸኒሑ በቲ ለይቲ ነቶም ዘይሕጋውያን ስደተኛታት ኣብ ክልተ ክፉታት መካይን ገይሮም ሰሃራ ንምስጋር ይዳለዉ። ቀጺሎም ኣብ ሰሃራ ክጓዓዙ ከለዉ እቲ ጉዕዞ ኣዝዩ ሓደገኛ ስለ ዝነበረ ሓደ ካብቶም ስደተኛታት ካብታ መኪና ይወድቕ። ነቲ ኣውቲስታ ደው ክብል ዋላ እኳ እንተጸውዑ ንሱ ግን መኪና ደው ክብል ድሉው ኣይነበረን። ብድሕሪ እዚ ዝወደቐ ሰብ ጠጠው ከም ዘይብልሉ ኣጸቢቖም ክሕዙ ነገርዎም። ሙሳን ሴዱን ንህይወቶም ኢሎም ኣትሪሮም ሓዙ። እቲ ኣውቲስታ ኣብ ማእከል በረኻ ደው በለ። ናብ ሊብያ ዝወስዶም ሽማግለ ሰብኣይ ድማ ኣራኸቦም። እተን ደቂ ኣንስትዮ ብፍላይ ድማ ቆልዑት ዝሓዛ ብዙሕ ከፊለን ከለዋ ኣብ ዝደልይኦ ቦታ ስለ ዘይበጽሓ የንጸርጽራ። ካልእ ኣማራጺ ስለ ዘይነበረን ሰሃራ ንምስጋር ጉዕዞ እግሪ ተተሓሓዝዎ። ኣብቲ ምድረ በዳ በቲ ናይቲ ምድረ በዳ ጭካነ ዝሞቱ ናይ ስደተኛታት ሬሳታት ፈቐድኡ ይርእዩ ነበሩ። ምሉእ መዓልቲ ኣብቲ ጨካን በረኻ ምስ ተጓዕዙ ሓንቲ ካብተን ስደተኛታት ሓገዝ እናሓተተት ናብ መሬት ወደቐት። ኣእገራ ስለ ዝቖሰለ ኣዝያ ስለ ዝደኸመትን ክትቅጽል ዓቕሚ ኣይነበራን። ሴዱ ክሕግዛ እናጎየየ ይምለስ። እታ ሰበይቲ ደጊም ክትቅጽል ከም ዘይትኽእል ድማ ይርዳእ። ምንም ነገር ክገብር ኣይከኣለን። ሴዱ ይበኪ። ሙሳ ድማ ስሙ እናጸውዐ ነቲ መራሒ እንተስኢኖሞ ንሳቶም እውን ኣብቲ በረኻ ክሞቱ ምዃኖም ይነግሮ። ንምድሓና ኣማራጺ ስለ ዘይነበረ ሴዱ ኣብቲ በረኻ ክትመውት ገዲፍዋ ይኸይድ። ብድሕሪ እዚ ጉዕዞኡ እናቐጸለ ከሎ ነታ ሰበይቲ ከድሕና ብዓይኒ ሕልናኡ ይረኣዮ። ሙሳ ግን ናብ ክውንነት ይመልሶ። በታ ለይቲ ብሊብያውያን ሸፍታቱ ይኽተሩ። ገንዘብ ከም ዘይብሎም ምስ ፈለጡ እቲ ፖሊስ ቀልጢፎም ክሸኑ ዝገብር መስተ ይህቦም። ሽዑ ጥራይ እዮም ካብ መቐመጫኦም ገንዘብ ሓቢኦም እንተኾይኖም ክፈልጡ ዝኽእሉ። ድሕሪ እዚ ነፍሲ ወከፍ ቀልቀል ምስ ፈተሹ ኣብ ቀልቀል ሙሳ ገንዘብ ይረኽቡ እሞ ይኣስርዎ። ሴዱ ንበይኑ ክኸይድ ስለ ዘይደሊ ንዕኡ እውን ክወስድዎ ይልምኖም። ንሳቶም ግን ኣይሰምዕዎምን። እቲ ጉጅለ ናብ ሳብሃ ሊብያ ናብ ዝርከብ ህንጻ ይወስድዎም። ኣብኡ ናብ ስድራ ቤቶም ደዊሎም 800 ዶላር ከምጽኡ የገድድዎም። እንተዘይኮይኑ ዕጭኦም ሞት ምዃኑ ይነግርዎም። እቶም ሰባት ቁጽሪ ስልኪ እንተዘይሂቦም ዝቕተልሉ ናይ ስቓይ ክፍሊ ይውሰዱ ነበሩ። ገሊኦም ቁጽሪ ሞባይሎም ዝሃቡ ዕድለኛታት ነበሩ። ሴዱ ግን ካብቶም ዘይዕድለኛ ነበረ። ናብ ናቢል እቲ ናይ ስቓይ ሓላፊ ይውሰድ፣ ንሱ ድማ ብጭካነ የሳቕዮ። ድሕሪ ምስቓዩ ንኹሎም ኣብ ሓንቲ ክፍሊ ዓጽዮም ተጸፍጺፎም ዕድሎም ይጽበዩ ነበሩ። ኣብ ሕልሚ ሴዱ ነቲ ጠንቋሊ ይርእዮ። ኣዲኡ ደሓን ከም ዘሎ ክነግራ ይልምኖ። ይቕሬታ ድማ ይሓትት። ብሓገዝ መላይካ እትበሃል መንፈሳዊት መራሒት ሴዱ ኣዲኡ ኣብ ሕልሚ ክርእያ ይኽእል። ይኹን እምበር እዚ ግዜ እዚ በቶም ብጾቱ እሱራት ኣደ ኢሉ ክጭድር ከሎ የበራብርዎ። ሓደ ሰብኣይ ድማ ኣጆኻ ኩሉ ነገር ጽቡቕ ክኸውን እዩ ብምባል ከረጋግኦ ይጽዕር። ንጽብሒቱ ንግሆ እቶም ሊብያውያን ናብቲ ቤት ማእሰርቲ መጺኦም ጸረብቲ እምንን ናይ ህንጻ ሰራሕተኛታትን ይደልዩ። እቲ ንሴዱ ዝሓገዞ ሰብኣይ ድማ ኢዱ ከልዕል ይድርኾ። ንነፍሲ ወከፎም ብ500 ዲናር ንሊብያውያን ነጋዶ ይሸጡ። ናብ ሓደ ገዛ ወሲዶም ኣብ ዙርያ እቲ ገዛ መንደቕ ክሰርሑ ይእዝዝዎም። መዓልታዊ ድሕሪ ስራሕ መግቢ ይወሃቦም። ጸኒሑ በቲ ለይቲ ብዛዕባ ስድራ ቤቶም ይዘራረቡ። ሴዱ ብዛዕባ እቲ ኣብ በረኻ ብማፍያ ዝተታሕዘ ሙሳ ይነግሮ። እቲ ሰብኣይ ክረኽቦ ከም ዝሕግዞ ድማ ቃል ይኣቱ። እቲ ሓለቓ በቲ ዝሰርሕዎ ስራሕ ተሓጒሱ ዒላ ክሰርሕሉ ይሓትት። ሴዱን እቲ ሰብኣይን ካብኡ ንላዕሊ ዝበለጸ ክሰርሑ ቃል ይኣትዉ። እቲ ሓለቓ ጽቡቕ እንተሰሪሖም ናጻ ክሰዶም ምዃኑ፣ ናብ ትሪፖሊ ዝወስዶም መንገዲ ክኸፍለሎም ምዃኑ ይነግሮም። ንሳቶም ተሓጒሶም ስራሕ እቲ ዒላ ይጅምሩ። ድሕሪ ምውድኦም እቲ ሓለቓ ይድነቕ እሞ ናብ ትሪፖሊ ዝወስዶም ገንዘብ ይህቦም። ኣብ ትሪፖሊ ሴዱ ንዓርኩ ሙሳ ክደሊ ይጅምር፣ ግን ክረኽቦ ኣይከኣለን። ሽዑ ድማ ሴኔጋላውያን ማሕበረሰብ ይደሊ። እቲ ኣብ ሰብሃ ከሎ ዝሓገዞ ሰብኣይ ካብ ሊብያ ክወጽእ ከም ዘለዎን ብሓንሳብ ክኸዱ ይነግሮ። ሴዱ ንዓርኩ ሙሳ ገዲፍዎ ክኸይድ ድሉው ኣይነበረን። ስለዚ ኣብ ናፖሊ ኢጣልያ ንኽራኸቡ ተስፋ ብምግባር ተፈላለዩ። ሴዱ ንሙሳ ክደልዮ ይጅምር። ኮይኑ ግን ኣብ መንጎ እቶም ሴኔጋላውያን ክረኽቦ ኣይከኣለን። ይኹን እምበር ሓንቲ ሰበይቲ ኣብ ካልእ ቦታ ሴኔጋላውያን ከም ዘለዉ ነገረቶ እሞ ኣብኡ ክደሊ መኸረቶ። ኮይኑ ኣብኡ እውን ክረኽቦ ስለ ዘይከኣለ ተስፋ ቆሪጹ ንኽድቅስ ይኸይድ። ሴዱ ኣብቲ ማሕበር ሴኔጋላውያን መዕቆቢ ይህብዎ። ኣብኡ ድማ ክሳብ ናይ ክራይ ዝኸውን ገንዘብ ዘዋህልል ከም ለሓሚ ዌልደር ኮይኑ ይሰርሕ። ሓደ መዓልቲ እናሰርሐ ከሎ ሓደ ሴኔጋላዊ ከም ዝመጸን እቲ ዝመጸ ሰብ ሙሳ እንተኾይኑ ክርኢ ከም ዘለዎን ይንገሮ። ሴዱ ብሕጉስ ስምዒት ናብቲ ቦታ ይጎዪ። ኣብኡ ድማ ነቲ ዝጠፍአ ዓርኩ ሙሳ ይረኽቦ። ሙሳ ኣዝዩ ጸማልያ መሲሉ ነበረ። ንሴዱ ምስ ረኣዮ ሓንቲ ቃል እኳ ክዛረብ ኣይከኣለን። ሴዱ ድማ ይሓቕፎ። ሴዱ ሙሳ ካብ ቤት ማእሰርቲ ክሃድም ክፍትን ከሎ ተኲሶም ከም ዝሃረምዎ ይዕዘብ። ሙሳ ናብ ሴኔጋል ክምለስ ይደሊ። ሴዱ ግን ኣብ ክንድኡ ናብ ሆስፒታል ክወስዶ ይሓስብ። ድሮ ናብ ኤውሮጳ ቀሪቦም ስለ ዘለዉ ዓይኑ ኣብቲ ዓቢ ዓወት ክገብር ንሙሳ የተባብዖ። እቲ ዓቢ ኮኾቦም ኣብ ኤውሮጳ ከም ዝጽበዮም ዝዛረቦ ዝነበረ ቃላት ድማ የዘኻኽሮ። ሙሳ ሕልሙ ኣቋሪጹ ናብ ሴኔጋል ክምለስ ድሉው እኳ እንተነበረ፣ ነቲ ክሳብ ሊብያ ንምብጻሕ ዘሕለፎ ሲኦል ይግምግሞ። ድሕሪኡ ሴዱ ካብ ሳሚር ዝተባህለ ቀምቃም ርእሲ መድሓኒትን መጽረዪ ቁስልን ረኺቡ ይሕግዞ። ከይረክስ ድማ ቁስሉ ይሽፍነሉ። ንሙሳ ሓደ ሓኪም ቁስሉ ምስ ረኣየ ናብ ሆስፒታል ክወስዶ ንሴዱ ነገሮ። እዚ ግን ጸለምቲ ስለ ዘይቅበሎ ክኸውን ዝኽእል ኣይኮነን። ይኹን እምበር ሙሳ ናብ ሆስፒታል ክኸይድ ነበሮ። እንተዘይኮይኑ እግሩ ክስእን ወይ ድማ ክመውት ይኽእል እዩ። ግቡእ ሕክምናዊ ረድኤት ንምርካብ ተስፋ ምስ ቆረጸ፣ ሴዱ ብኡ ንብኡ ናብ ኢጣልያ ንዘስግሮም ሰብኣይ ገንዘብ ይኸፍሎ። ገንዘቡ ንኽልተ ሰብ እኹል ስለ ዘይነበረ ግን ነታ ጃልባ ባዕሉ ክዝውራ ይግደድ። ሴዱ ወላ እኳ ምሕምባስ እንተዘይከኣለ ነቲ ኩነታት ብምርኣይ ይሰማማዕ። ፖሊስ እንተተሒዞሞ እኳ ትሕቲ ዕድመ ስለ ዝኾነ ብዙሕ ጉድኣት ከም ዘይወርዶ ይረጋገጸሉ። ሴዱ ንሙሳ ብዛዕባ እቲ ኩነታት ይነግሮ። ብኡ ንብኡ ናብ ኢጣልያ ይብገሱ። ናብ ጃልባ ምስ በጽሑ ሴዱ ኣብታ ንእሽቶ ጃልባ ዘይተኣደነ ህዝቢ ብምርኣዩ ይግረም። እቲ ሰብኣይ ንሴዱ ብኮምፓስ ገይሩ ከመይ ገይሩ ነታ ጃልባ ከም ዝዝውራ የርእዮ። ቀጥታ ናብ ሰሜን ክኸይድ እሞ ጸገም ምስ ዘጋጥሞ ድማ ናብቲ ናይ GPS ቁጽሪ ክድውል ይነግሮ። እቲ ሰብኣይ ወላ ሓደ ሓደጋ የለን፣ ቀሊል ጉዕዞ እዩ ብምባል ኣተባብዖ። ጸኒሑ በታ ለይቲ ሴዱ ብዛዕባ እቲ ዝተሰከሞ ዓቢ ሓላፍነት ክሓስብ ይጅምር። ንጽብሒቱ ናብቲ ዋና ጃልባ ከይዱ ነቲ ዕማም ከም ዘይክእሎን ነታ ጃልባ ክዝውራ ከም ዘይክእልን ይነግሮ። ንህይወት ደቂ ኣንስትዮን ህጻናትን ተሓታቲ ክኸውን ድሉው ስለ ዘይነበረ ተመክሮ ዘለዎ ሰብ ክቖጽረሉ ይልምኖ። እቲ ሰብኣይ ግን ይኹሪ እሞ ድሮ ተሰማሚዕና ኢና፣ ነታ ጃልባ ክትዝውራ ኣለካ ብምባል ሰባት ንሴዱ ናብታ ጃልባ ክወስድዎ ይእዝዝ። ሴዱ ጉዕዞኡ ናብ ማእከላይ ባሕሪ ይጅምር። ንሱ ህይወት ኣማኢት ሰባት ናብታ ናይ ሕልሚ ምድሪ ዝብልዋ ኢጣልያ ናይ ምብጻሕ ሓላፍነት ይስከም። ኣብ መንገዲ ሴዱ ብዛዕባ እቲ ኩነታት ጥርጣረ ይሓድሮ። ኣብቲ ማይ ቁሩብ ለውጢ ምስ ዝርኢ ንሙሳ ይሓቶ። ንጽብሒቱ ኣብታ ጃልባ ናዕቢ ይለዓል። ሓንቲ ነፍሰ ጾር ሰበይቲ ክትጭድርን ደምን ክፈሳ ትጅምር። ሴዱ እታ ሰበይቲ ከይትመውት ብምስጋእ ናብቲ ናይ GPS ቁጽሪ ይድውል። ነቲ ኣብ ማዕዶ ዘሎ ተቐባሊ ኩነታት የረድኦ። ንሳ ድማ ሓበሬትኡ ናብ ሓለውቲ ባሕሪ ኮስት ጋርድስ ከም እተመሓላልፍ ትነግሮ። እንተኾነ ግን ግዜ ከም ዝወስድን ክዕገስ ከም ዘለዎን ትነግሮ። ድሕሪ ቁሩብ ሰዓታት ሴዱ እንደገና ይድውል። ሓለውቲ ባሕሪ ማልታ መልሲ ከም ዘይሃቡ፣ ኢጣልያውያን ድማ ኣብ ክልል ማይና ስለ ዘይኮንኩም ኢድና ኣይነእቱን ኢና ትብሎ። ሴዱ እታ ሰበይቲ ክትመውት ስለ ዝኾነት ደጋጊሞም ክጽዕሩ ይልምኖም። ሴዱ እቶም ሰባት ክሕግዝዎም ከም ዘይደልዩን በንጻሩ ኣብ ባሕሪ ክሞቱ ከም ዝምነዩን ይርዳእ። ስለዚ ንኹሎም እቶም ኣብታ ጃልባ ዘለዉ ሰባት ብሰላም ናብ ኢጣልያ ከም ዘእትዎም ድማ ቃል ይኣቱ። ንጽብሒቱ ገሊኦም ሰባት ኣብ ክፍሊ ሞተር ተዓጽዮም ትንፋስ ከም ዝሓጸሮም ንርኢ። ሴዱ ብኡ ንብኡ ነቶም ዝሓመሙ ሰባት ካብ ክፍሊ ሞተር የውጽኦም። ሓያል ክርክር ይለዓል እሞ ኩሉ ሰብ ድማ ይርዕድ። ሴዱ ንኹሉ ክህድእ ይፍትን፣ ግን ኣይተዓወተን። ሰባት ህይወቶም ከይስእኑ ብምስጋእ ኩሉ ሰብ ክሃድእ ይእዝዝ። ዋላ ሓደ ሰብ ህይወቱ ከም ዘይስእን ድማ ይምሕል። ንጽብሒቱ ንግሆ ሴዱ ነታ መርከብ ናብ ሲሲሊ ኢጣልያ ይመርሓ። ኩሎም ናይ ሓጎስ ደርፊ እናደረፉ፣ ሴዱ ድማ ንብዓት ቁጽርጽር እናበሎ፣ "ኣነ እቲ ካፒተን፣ I am the captain" እናበለ ይጭድር። እታ ፊልም ድማ ኣብዚ ትዛዘም።